سينما سمرة كابيزي رابيزي حيلنا للنار فلتت حبوز دستا صحاب سنيت رفتا سلام زغبركم تقطعتلتي سينما سمرة على توزينا سبورت حيزلكم قريبا لخو نمكتتالكم بخبري عدم ሽልማት ብሉጽ አፍሪቃዊ ተቃዳማይ ናይ ዝዓመት ኣብ ሩዋንዳ ክዕደል ምዃኑ ተገሊጾም ብመሰረት ኮንፌደሬሽን ቅድም ብሽክለታ ኣፍሪቃ እዝን ብሉጻት ኣፍሪቃውያን ተቃዳምቲ ዝዕደል ሽልማት ዝመጽእ 28 ከምኡውን 29 ሕዳር ኣብ ኪጋሊ ሩዋንዳ ብፍልይ ዝበለ ጽምብል ክዕደል እዩ እዚ መሪሕነት ፕሬዚደንት ኮንፌደሬሽን ቅድም ብሽክለታ ኣፍሪቃ ዶክተር ያህ አላህ ኳሚ ዝተወደበ ስነ ስርዓት ምዕዳል ሽልማት ኣብ 4 ምድባት ዝተኸፍለ ኮይኑ ንብሉጽ ተቃዳማይ ብሽክለታ ወዲ ተባዕታይ ኩሉ ምድባት نزبلت قولن سيتي إلي تقادميت نزبلت أماتر ود تبعتاي تقادمي نبلستي هجرود جان تقدم بشكلة أفريقيا كوهابيوم رواندا كمين قاري تهجرمت أنت وصقي 4 تروفي شلمات نبلوس رواندا وان تقادم تدك تبعتيون دك أنستيون كمون نبلوس أدك تبعتيون دك أنستيون تقادمتي كمحبر السب مبرق أفريقيا نايكبري وانا كوهابيوم شلمات بلوس أفريقيا أو تقادمي أفريقيا وان تقادمتي أب علم لخاوي وردرات بزمزقبو عواتن كمون نأهجر أفريقيا نزسمين زوهاب شلمات كوينو أفريقياويان علم لخاويان كيلاتات قدم بشكلتا بزحقفو بانل دمت موهاب زوسانيوم إذا شلمات أبزح حلفو تخاتلتي حموشت عمتات بينيام قرماي 4 جزيم هينوك ملبرهان دما حدا جزيه كعوات لخيلوم بحفشات شعات جزيه إرتروان تقادمتي نز شلمات كعوات البقيعوم نعتني البرهان أبكل تشحن 10 تخلتن مخصب دبصاي أبكل تشحن 10 4 تاني تغلا هيمانوت أبكل تشحن 10 تحموشتن تسفم عبو مريم أبكل تشحن 10 شدوشتن هينوك مول برهان أبكل تشحن 10 سلستن بينيام قرماي دما أبكل تشحن 10 كل تشحن 10 حدن كل تشحن 10 كلتن كمون كل تشحن 10 4 نزل شلمات تعويت اللوز نبرة تقادم يوم سلوفيناوي شامبيون عالم تادي بواجا أبزا عمد بولكو بزا أكوبو نا UCI نتبي نتشعات ناي وورلو تركلابات بليسوم بواجا أبزا عمد راي بولكو 10 حدشحن شدوشتا 280 نتبي زا أكبو خينو أزدما أب درجاتات UCI مسكداموت 10 السرعو نتبيوم بواجا بزا أكبو نتبي قديمون زلو ناي وورلو تركلابات بحرين فيكتورياس EF Education موفيستار جايكو الأولا بيكنيك بوستل جروباما FDJ عليك BNB هوتيلسن انترمارشي وانتنين بزي كازي أب درجاتات والقة تقادمتي نتاري بوغاتشا سيعبو كالاي ترتا زحزة يوناز فينجيغارد بحموش تشحن 944 نتبيوم ازمال الدما فينجيغارد زمزقوبو نتبي 5 900 كاب تقلالا تاري بوغاتشا زمزقوبو نتبيوم بوغاتشا نفينجيغارد زبلت سألو ناينت بفللي ندز حلف عمت نريميكو ايفانوبل زنس أفلو ناينت بقاق تختلو دما UCI نت بتقادمتي كزرقح كابز جمر مالت دحرش عند شعتي مسوان 4 اتزبلت ناينت بقاق امونغو قدامين كالعين بموخان كبروسن حزوم زحلف عمت بيلجماوي ريميكو ايفانوبل كاب تقلالا نتبي تادي بوغاتشا 50 كلت نت بحدم يتاويت نتبي بمقابي وردرو فتسيموم قدم حجي اب تاريخ قدم مشكلتا كلت تقادمتي طرايوم لعلتي كالاي درجه كوينو صعبهم تقادماي بالعلسو سام يتاويت ناينت بقاق وردرو فتسيموم ابشحنت شعت 109 عن جاني بقونو أبل علي كلاوديو تشابو أوشيم كمون أبشحنت شعات 186 سين كالي أبل علي غريغ ليموند درالتشحن 10 سلسة قادم تترايوم أبنوس وكف عمت أب قداموت 10 أب درجاتات UCI تسريعهم تادي بوايتشا بعلو ماتي فاندر بول كمون وونت فان آرتم تادي بوايتشا لوم عمت قدامي كوين مودو سيعبو دمام نحمشة تخات سالي قزيئو ندرجاتات UCI أب قدميت كوين وديئوهم ناي تادي بوايتشا غانتا يونايتد عربيان إماراتس ون بغانتا درجة قدامي تخوينا تزاز مولا زا غانتا زاقيت أبزا عمد 95 عوتا ساقوانات صفت كوينا زا كبوتو نتبدما كابتا أسرا صعبتين فيزما زيادة كل التعز فيهم
ማሕበር ኩዕሶ እግሪ ኣፍሪቃ ካፍ ናይዚ ዓመት ስም ዝርዝር ብሉጻት ተጻወቲ ኣፍሪቃ ዘርጊሖም እቶም ንሽልማት ብሉጽ ተጻዋታይ ኣፍሪቃ ናይዚ ዓመት ተለቂሖም ዘለዉ ካሜሩናዊ ፍራንክ አንጉሳ ካብ ናፖሊ ወዲ ሃገረ ኮንጎ ተጻዋታይ ግብጻዊት ክለብ ፒራሚድስ ፊስቶን ማየለ ግብጻዊ ኣጥቃዓይ ሊቨርፑል ሙሐመድ ሰላሕ ጋቦናዊ ኣጥቃዓይ ኣሜሪካዊት ክለብ ሜጀር ሊግ ሶከር ኣሜሪካ ዴኒስ ቦአጎም ጊኒያዊ ኣጥቃዓይ ቦሩሲያ ዶርትመን ሰሪህ ጉራሲ ሞሮካዊ ተጻዋታይ ፒኤስጂ አሽራፍ ሐኪሚ ሞሮካዊ ተጻዋታይ ቤርካነ ኦሳማ ላሚኑ ኣጥቃዓይ ጋላታሳራይ ናይጀሪያዊ ቪክተር ኦስሜን ሴኔጋላዊ ኣጥቃዓይ ኤቨርተን ሊመን ኔዲያየን ተጻዋታይ ቶተንሃም ሴኔጋላዊ ፓፕ ማተሳርኒዮም ካፍ ኬንያው ስም ዝርዝር ሕጽያት ብሉጻት ተጻወቲ ኣስማት ዝርዝር ሕጽያት ብሉጻት ሓለውቲ ልዳት ብሉጽ መንእሰይ ተጻዋታይ ብልጽቲ ኣፍሪቃዊት ክለብ ብልጽቲ ኣፍሪካዊት ሃገር ብሉጽ ኣሰልጣኒ ብሉጽ ኣብ ኣህጉር ኣፍሪቃ ተጻዋታይን ብልጽቲ ጋንታን ውን ዘርጊሕዮም ካፍ ኣብ ግምት ዘእተዎ ገደብ ግዜ ተጻወትን ክለባትን ካብ 6 ጥሪ ክሳብ 15 ጥቅምቲ ዘርኣይዎ ቁመናን ዘመዝገብዎ ዓወትን እዩ ኣብ ግጥም አንጻር ሊቨርፑል መዕወት ሸቶ ማንቸስተር ዩናይትድ ዘመዝገበ ሃሪ ማጓየር በደገፍቲ ኣብ ዝተዋህበ ድምጺ ብሉጽ ተጻዋታይ ናይ ዝሓለፈ ሰሙን ኮይኑ ተጸዊዖም ማጓየር ኣብ 84 ደቂቃ ናይ ግጥም ዘመዝገባ ሸቶ ማንቸስተር ዩናይትድ ድሕሪ 2016 ኣብ አንፊልድ ክትዕወትን ኣብ ትሕቲ ሩበን አሞሪም ድማ ፋልማይ ተኸታታሊ ዓወታ ክትጓናጸፍን ዝመርሐት ሸቶ እያ ብዘይካዚ ማጓየር ኣብ ግጥም ዘርኣዮ ናይ መሪሕነት መንፈስ ኣጥቃዕቲ ሊቨርፑል ኣሌክሳንደር ኢሳቅን محمد صلاحን ኣጽቂጦም ከምሲዩ ምኽንያት ካብ ዝነበሩ ተጻወቲ ሬድ ዴቪልስ እዩ 42 ሚእታዊ ድምጽ ደገፍቲ ዝረኸበ ሃሪ ማጓየር ልዕለቲ ኣብ ግጥም አንጻር ኤቨርተን 2 ሸቶ ዘመዝገበ ኤርሊንግ ሃላንድ በሊጽዩ ዝበለጸ ተጻዋታይ ናይ ዝሓለፈ ሰሙን ተባሂሉ ኣፍልጦ ረኺቦ ሃላንድ 14 ሚእታዊት ብምርካብ ካልኣይ ተርታ ክሕዝን ከሎ ኣብ ልዕሊ ቦርንማውዝ 3 ሸቶ ብምዝጋብ ሃትሪክ ዝሰርሐ ኣጥቃዓይ ክሪስታል ፓላስ ጂን ፊሊፕ ማቴታ ድማ ብ12 ሚእታዊ ድምጺ ደገፍቲ ሳልሳይ ዝበለጸ ተጻዋታይ ፕሪሚየር ሊግ ናይ ሻም ናይ ሰሙን ኮይኑ ባርሴሎና ጀርመናዊ ዓላሚያ ሃንስ ፊሊክ ዝሓለፈ ሰሙን ኣብ ግጥም አንጻር ጅሮና ዝወሰዳ ቀይሕ ካርድ ክስረዝ ዘሎ ናብ ቤት ጽሕፈት ላሊጋ ዘቕረበቶ ጥርዓን ከም ዘይሰለጣ ተገሊጹ በዚ መሰረት ሃንስ ፊሊክ ኣብቲ ዝመጽእ ሰንበት ኣብ ሜድኡ ንሪያል ማድሪድ ዓዲሙ ዘካይዶ ናይ ፈለማ ናይ ዝዓመተ ውድድር ግጥም ኤል ክላሲኮ ኣብ ቴክኒካል ኤርያ ኣይክረአን እዩ ሃንስ ፊሊክ ኣብ ግጥም አንጻር ጅሮና ኣብ ልዕሊ ውሳነታት ማእከላይ ዳኛ ጂል ማንዛኖ ብዘራየ ተቃውሞታት ኣብ መወዳእታ ደቂቕነት ግጥም ብክልተ ብጫ ካብ ሜዳ ምብራሩ ኣይርስዕን እዚ ከምቲ ኢሉ እንከሎ ላሊጋ ኣታዊታቱን ዘርጋሕኡን ንምስፋሕ ኣብ ሕቡራት መንግስታት ኣሜሪካ ሰሪዕዎ ዝነበረ ግጥም ቪያሪያል አንጻር ባርሴሎና ከም ዝሰረዞ ብወግዒ ኣፍሊጡ ቤት ጽሕፈት ላሊጋ ኣብዚ ውሳነ ክበጽሕ ዝኽኣለሉ ዝሓለፈ ሰሙን ተጻወትን ደገፍትን ናይቲ ሊግ ኣብ ልዕሊ ውሳነ ዘለዎም ተቃውሞታት ድሕሪ ምስምዖም እዩ ዝሓለፈ ሰሙን ተጻወቲ ናይቲ ሊግ ኣባይነቶም ንምግላጽ ን15 ካልኢታት ድሕሪ ምጅማር ጸወታ ኣብ ዘለዎ ብምድራቕ ነቲ ውሳነ ዘለዎም ተቃውሞ ክገልጹ ዝዝከር እዩ ኣብ ቅርብላ ውጽኢት ተሸሚማ ዘላ ሊቨርፑል ናይ ክንፊ ኣጥቃዓይ ቦርንማውዝ ጋናዊ አንቶኒዮ ሰሜንዮ ከም መተካእታ ሙሐመድ ሰላሕ ክኾነላ ብምሕሳብ ንመልቀቐ ዋጉ ኣፍሪሳ ናይ ምፍራሙ መደብ ሓንፂፃ ምህላዋ ስካይ ስፖርት ሓቢራ ሊቨርፑል ንሰሜንዮ ንምፍራም መሪጻትሉ ዘላ ካብቲ ቀንዲ ምኽንያት ድማ እታ ናይ መርሲሳይድ ጋንታ ንሰሜንዮ ብክለቡ ቦርንማውዝ ተለጢፉሉ ዘሎ 75 ሚልዮን ዩሮ መፍረስ ውዕሉ ክደብሮ ፈቃደኛ ኮይና ብምህላዋ እዩ ኣብ 2023 10 ሚልዮን ዩሮ ወጻኢታት ተገይርሉ ካብ ብሪስቶል ሲቲ ናብ ቦርንማውዝ ዝገዓዘ አንቶኒዮ ሰሜንዮ ካብቲ ግዜ ትንድሓር ብማልያ ቸሪስ ኣብ ዘካየዶም 98 ግጥማት 28 ሸቶ ክምዝግብ እንከሎ 13 ድማ ናይ ሸቶ ቀረብ ገይሩ ሰሜንዮ ኣብዚ ዓመት ኣብ 8 ግጥማት ክለቡ ኣብ ሜዳ ዝተረኣየሉ ኮይኑ ኣብ ልዕሊ ሊቨርፑል ዘመዝገቦም 2 ሸቶታት ዝርከብዎም ድማ 6 ሸቶ ኣመዝጊብሎ 3 ድማ ናይ ሸቶ ቀረብ ገይሩ ዝሓለፈ ዓመት ክሳብ 2030 ኣብ ቦርንማውዝ ዘጽንሐ ውዕል ዝኸተመ ሰሜንዮ በትራንስፈር ማርኬት 55 ሚልዮን ዩሮ ዝትመን ተጻወታ እዩ
ኣብ ክራማት ንካሜሮናዊ ኣከፋፋሊ ብራይተን ካርሎስ ባሌባ ንምፍራም ዘካየደቶ ጻዕርታት ከይሰመረላ ዝተረፈ ማንቸስተር ዩናይትድ ከም ተካእታት ካሜሮናዊ ኣብዚ ግዜ ኣንፈታ ናብ እንግሊዛዊ ኣከፋፋሊ ኖቲንግሃም ፎረስት ኢልዮት ኣንደርሰን ኣቕኒዓ ምህላዋ ተገሊጹ። ፎረስት ምስ ኤልዮት ኣንደርሰን ክትፋለ መደብ ከም ዘይብላ ኣብ ዝንገረሉ ዘሎ ግዜ ማንቸስተር ዩናይትድ ምስተን ኣብ ዕዳጋ ኣንደርሰን ጸንሓ ከም ማንቸስተር ሲቲን ቸልሲን ዝኣመሰላ ክለባት ተወሲኻላ። ፎረስት እዘን ኣብ ዙርያ ኣንደርሰን ዝዓስላ ዘለዋ ክለባት ተርንዕ ዝበለ መጠን ገንዘብ ዝሓዘለ ጥለብ ምስ ዘቕርባ ኣማራጺ ብዘይብሉ መንገዲ ክትሸጦ ክትግደድ እያ። ፎረስት ኣንደርሰን ክሳብ 75 ሚልዮን ዩሮ ከውፅኣላ ከም እትግምቶ እዩ ዝንገር። ኤልዮት ኣንደርሰን ዝሓለፈ ዓመት እዩ 41 ሚልዮን ዩሮ ወፍሪ ተገይርሉ ካብ ኒውካስል ናብ ኖቲንግሃም ፎረስት ተጸንቢሩ። ካብቲ ግዜ ትንድሓር ብማልያ ፎረስት ኣብ ዘካየዶም 52 ግጥማት 2 ሸቶ ክመዝግብ እንከሎ 7 ድማ ናይ ሸቶ ቀረብ ገይሩ። ምስ ፎረስት ዝኣተረ ውዕል ክሳብ 2029 ዝርጋሕ ኣንደርሰን ብትራንስፈር ማርኬት 45 ሚልዮን ዩሮ ዝግመት ኣከፋፋሊ እዩ። እስጳኛዊት ክለብ ሪያል ማድሪድ ኣውርሒ ጥሪ ኣብ ዝኽፈት መስኮት ምስ ዝጋረ ተጻወቲ ንእንግሊዛዊ ተኸላኻላይ ክሪስታል ፓላስ ማርክ ጉሂ ንምዕዳግ ወግዓዊ ሕቶ ከተቐርብ ምዃና ተገሊጹ። ኣሰልጣኒ ክሪስታል ፓላስ ኦሊቨር ግላስነር ዝመጽእ ዓመት ውዕል ዘብቅዕ ጉሂ ካብታ ጋንታ ክወፅእ ምዃኑ ኣብ ዝሓለፉ መዓልትታት ገሊጹ እዩ። ንማርክ ጉሂ ኣብ ዝመጽእ ክራማት ብነጻ ክትረኽቦ ትኽእል ሪያል ማድሪድ ኣብ መስርሕ ናይቲ ዕድጊ ተወዳደርቲ ክለባት ካብ ዘይምዕዳም ኣውርሒ ጥሪ ንክለቡ ፓላስ 30 ሚልዮን ዩሮ ቀሪባ ሕቶ ከተቐርብ ምዃና ተገሊጹ። እዚ ጠለብ ድማ ንክሪስታል ፓላስ ኣብ ክንዲ ኣብ ምዛም ናይቲ ዓመት ብነጻ ካብ ምስዳዱ ዝተወሰነ ኣታዊ ትረኽበሉ ብምዃኑ ድማ ንሕቶ ማድሪድ ዳግመ ግምት ክትገብረሉ ከም እትኽእል ይእመት። ካብ ሪያል ማድሪድ ብተወሳኺ ሊቨርፑል፣ ባየር ሙኒኽን ቶተንሃምን ንኩነታት ማርክ ጉሂ ብቐረባ ዝከታተላ ክለባት እየን። ኣብ 2021-23.5 ሚልዮን ዩሮ ወፍሪ ተገይርሉ ካብ ቸልሲ ናብ ክሪስታል ፓላስ ተጸንበረ ማርክ ጉሂ ብማልያ ፓላስ 168 ግጥማት ዘካየደ ኮይኑ 9 ሸቶ መዝግብ እንከሎ 6 ድማ ናይ ሸቶ ቀረብ ዝገበረ ተኸላኸላ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም ብምክትታልኩም ኣዝየ መስግን ሰላም